ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኩም? ደሕና ዲኹም? ከመይ ወዓልኩም? ከመይ ሃደርኩም? ከመይ ኣምሺኹም? ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። ድንግልካ ሰብ ሓዳርካ ስማዕ። ዋዋዋዋ! ከምኡ እውን ሞኒካ ብዛዕባ ነሽነሽ ዝበለቶ። ነሽነሽ፣ ነሽነሽ ከዓ ክቃወም ደሊ፣ ኩሉ ሰብ ክፈትዎ ደሊ፣ ተቆርቂሩ እዩ። ብያዳ ፕራንክን ብናቲ ባርበርን እንታይ ተፈጢሩ? እፈልጋለሁ። ያዳ እንግዲህ ከዚህ በፊት እኔን ፕራንክ አድርጎኛል። በጣም ገብታችሁ ማየት ትችላላችሁ ከፈለጋችሁ። አሁን ደግሞ ናቲ ወንድሜን ፕራንክ አድርጎታል። ይህ ፕራንክ ግን እንደጠበቀው አልሆነም። Which is ካሰቡት እቅድ ተቃራኒ ነው የሄደባቸውና ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪዲዮታት ተዘጋጅዮም እኒው። ዘይንሃንጾ ህንጻ፣ ዘይንሰርሖ ሆቴል ፈጺሙ የብልና፣ ሰላም እንተግኒና። ሓደ ወዲ ኣስመራ ሞይቱ ካብ ዝብሉኒ ናይ 900 ፋራት። ኣነ ኸ ሓደ ወዲ ኣስመራ ሞይቱ ካብ ዝበሃል፣ ስምዕዋ፣ ቃለይ ስምዕዋ። ሓደ ወዲ ኣስመራ ሞይቱ ካብ ዝበሃል። ክቡራት ተዓዘብቲ፣ ከመይ ድና ንጽንት ዘለና? ስደትና ፍሉይ ዝገብሮ እኮ፣ እቲ መንእሰይ ጥራይ ዘይኮነ፣ ወላ እቲ ወላዲ ይወጽእ ብምህላው እዩ። ሎሚ ኤርትራ ወይ ሸላይነይ፣ ኣብ ደቅስ ገይረ፣ እዛ ምውጻእ ሽዑ ትድቅስ። ያ፣ ናይ ኪስ ከኣ ኣባ፣ ኪስ ከምዚ ክስታይ። በለኒ፣ ዋ፣ ፍትን እማ ኣነ። ኣታ ታይ ሰብ በዚሑ ጋሻ ከምጽእ ኣሎ። ሓበሻ ዲኻ ኣታ? ኦ። ዋይ፣ ኣብ ምንታይ ደኣ ወደይ ቦታ ክረኽበልካ ኢና ኸኣ። ሰብ መሊኡ ስለ ዘሎ ሕጂ በቃ ደሓን ስምዓኒ። ናብ ገነት ትኸይድ ኢኻ ሕራይ ዶ? እሺ፣ እዚኦም እውን ካልኦቶም እውን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። ኣታ ዮናስ ወደይ። ሕልኩስ ቆልዓ። እሺ። ካልሲ እኒኦ ዶ ኣብዛ ገረወትና? እወ እኒኦ። እንደይ ድዩ? 120። ዘን 20 ንዓኻ ዶ ይኾና ወይ ዘን 40? ኣምባኣይ ገዚእኻለይ ንዓ። ካብ ጎረቤት ኮይኑ እኮ ደው ኢልካ ምጥያቕ እውን ይከኣል እዩ። እንድሕር ዘይኣሚንካዮ። A few moments later. ፋዘር። ተኾይንካ? 100 እያ። እሞ ገዚእኻ ደይትመጺ? ካዘን 20 እሞ ገዚአ መጽእ። ብግልጺ ሃበኒ ማልኩ ይከኣል እዩ። ወላዲኻ ኣይኮነይ ድዩ? ምንም ዘሰኻኽፍ ነገር እኮ የብልካን። ኣይኮነይ ድዩ ዝሓወይ? ኣይኮነይ ድዩ ደቅኖ? ምንም ዓይነት ዘሰኻኽፍ ጉዳይ ኣይኮነን። ዘን 20 ስኸወስደኒ ማል ይከኣል እዩ። ኣጆኻ ብዙሕ ይትሰከፍ ከም ሓሳብ። እና ዘይንሃንጾ ህንጻ፣ ዘይንሰርሖ ሆቴል ፍጹም ወይ ከየለ። ፈጺሙ የብልና። ሰላም እንተግኒና፣ እወ። ሰላም እንተግኒና፣ ክንምዕብል ኢና። ሃሩር ጸሓይ በቃ ዕረፍቲ ኣድልየና። ማይ ማይ ትብልን ነብሴ ቧንቧ ንዝርግሕ ኢና። ማይ ማይ ትብልን ነብሲ ቧንቧ ክንዝርግሕ ኢና። መድፍዕ ታይ ገብረና፣ ሓሪስና ዘይንበልዕ ትራክተር ኣምጺና፣ ስራሕ ሓይሊ ጌርና፣ ምዕባለ ኣሚትና፣ ክንምዕብል ኢና። ስራሕ ሓይሊ ጌርና፣ ምዕባለ ኣሚትና፣ ክንምዕብል ኢና። ዘይንሰርሖ ሆቴል፣ ዘይንሰርሖ ህንጻ፣ ፍጹም ወይ ከየለን። ሰላም እንተግኒና፣ ሰላም እንተግኒና፣ ክንምዕብል ኢና። ታይ ዝኸውን ጎቦ፣ ታይ ዝኸውን ቁልቁለት፣ ስሚንቶ ኣምሪትና ዘይንሰርሕ ሪል ስቴት፣ መሶቦ ስሚንቶ ክራባዕ በርባዕተ፣ መስፍን ኢንጂነሪንግ ክኸውን 10። እዚ እዩ ድሌትና፣ እዚ እዩ ሓይልና፣ ባህልና ክነግህዶ ኢና። እዚ እዩ ድሌትና፣ እዚ እዩ ሓይልና፣ ክነግህዶ ኢና። ክነግህዶ ኢና። ሃመይ ሪኢኹሞ እዚ ግጥሚ? ዘይንድዮ ጎቦ ብኸምዚ ዓይነት መልክዑ ሃመይ ሪኢኹሞ? ኣይተመቸወኩምን? እስቲ ኣብዚ ጉዳይ እዚ ሓሳብ ብሰፊሕ ኣብ ኮመንት ኣሕዋት። ህንደይ ግርማ ሞገስ ለለዎ ወዲ ርእየ ኣይፈልጥን፣ ግን ሃም ጭሕሚ ለለዎ ወዲ በዓል ግርማ ርእየ ይፈልጥ። ኣታ ግርማ ዓዲ፣ ኣታ ጽሩይ፣ ኣታ ጎይታ። ዛምበይተይ፣ ጽሪት ባስኺ፣ ጽሪት ባስኺ፣ ዛምበይተይ፣ ዘወለሎ። ከምዚአን ዘላ ደቂ ኣንስትዮ ያው ክብሪ ይግበአን እዩ። ክብሪ ዝባ ንዓና ማለት እዩ። ኣይኮነይ ድዩ ኣሕዋት? ሰላም ዶ ኒሕነ? ኣይ ኣሹ፣ እንታይ ሒዝካ መጻኻ ለለ? ዝኾነ ጌም ከጫውተክ እያ። እዚ ጌም እንድሕር ሓሪፍ ተኸይዱ ትራንስፈር ክገብረልካ እያ። እሺ፣ ማለት እዩ። የስማዕማዕኪ ይመስለኒ። 1 ሚልዮን ቅርሺ ክትወሃብ ተባሂልካሲ፣ እዚ 1 ሚልዮን ግን ንኣኸ ይኾነ ንዓርኪ እንተትበሃልስ ንመን ክትህብ ነይርኺ? ኦኬ፣ ንፋሚሊኻ። ፋሚሊ ኣይፍቀድ እዩ። ፋሚሊና ንቀጻሊ በዓል ገዛ ከለኹ እውን ምሃብ ይከኣል እዩ ዝሓፍተይ። ንዓርከይ። እዎ። ያ፣ ልዕሊ 10 ዓመት ዝጸናሕና እኒኣ። ኢፉ፣ ሊፉ። 10 ዓመት? ያ። ብዕርክነት? እዎ። ዳርጋ ካብ ዕርክነት ሓሊፉ ናብ ሓፍተይ ማለት እዩ። ጓል ኣንስተይቲ ድያ? ይመልአልኸን እየ ክብለኪ። እሳኸ ደዊልና ተጠየቕናያ ንኣኺ ትብል ይመስለኪ? እዎ፣ ኣይትሕፍረኒ። እርግጠኛ ዲኺ? እዎ። ስልካ ደሞ ትህብኒ ንድውለላ? ጨለ። እሺ፣ ጻሕፍዮ ዝሞ። ኣስቲ፣ ኣይትሕፍረክ እንትኾን ኢለ ተስፋ ይገብር። ኣይትሕፍረክ ተስፋ ቃልኪ ይገብር። ኣይትዕብርን ኢለ ተስፋ ይገብር። ኣይመስለኩምን ኣሕዋት? ማለት ከምዚ ዓይነት ተኣማኒ ዓርኪ ወሳኒ እዩ። ሄሎ። ብዙሕ እውን ዝርከብ ይመስለኒ። ሄሎ። ሰላም ዶ፣ ኢፉ ዲኺ? እዎ። ደሕና ዲኺ? ዝኾነ ሕቶ ክሓተኪ ደልየ ነይረ። ንኣይ እኮ ኣይትፈልጥኒ፣ ዝኾነ ኣብ ናይ ቲክቶክ ቪድዮ እኒኦኹሞ፣ ዝኾነ ሕቶ ክሓተኪ ደልየ ነይረ፣ ፈቓደኛ ትኾንኪ? 1 ሚልዮን ቅርሺ ክትወሃብ ተባሂልካሲ፣ እዚ 1 ሚልዮን ግን ንኣኸ ይኾነ ንዓርከይ ተትበሃልስ ንመን ትህብ ነይርኺ? ንኣኸ ይኾነ ልመን? ንኣኸ ይኾነ፣ ንኣኺ ንቤተሰብ ምናምን ኣይፍቀድ እዩ። ካብ ኣዕርኽትኺ ማለት እዩ። ንቤስት ዓርክኺ ብቻ እዩ ዝፍቀድ። ልሚሃን። መን? እሳ ድያ ሊሃን? እስኺ ዲኺ? እሳ ኸ ንኣኺ ትብል ይመስለኪ? መስለኒ ድዩ? እርግጠኛ ዲኺ? እዋ። ጨለሽ የቐንየለይ። እሺ። ሊሃን ማለት እሳ ድያ ኣሕዋት? ኣሕልፈለይ፣ ኣሕልፈለይ። ኣሕልፈለይ። ያው ኣሸናፊት ኮይንኪ እኒአኺ። ያው ቅፅዓተይ እኳ ድሕሪ ካሜራ ትራንስፈር ገብረልካ እያ። ይመልአልኸን። ጨለሽ። ንኣኹምላ ከምዚ ዝበለት ዓርኪ ኣስቲ ኸብሪ ንተኣመንቲ ኣዕርኽቲ ዝኾኑ ኣሕዋትና ወይ ደሞ ኣብ ዙርያና ዘለዉ ኣዕርኽትና ማለት እዩ። ተኣመንቲ ዝኾኑ ኣዕርኽትና። እዚ ቪድዮ እዚ ንዕኦም እዩ። ስለዚ ሸር በሉሎም ኣሕዋት። ኸብሪ ግን ይግብኦም እዩ። እና ሰላማት፣ ሰላማት ደቂ ዓበይቲ፣ ዳሕና ዲኹም? ሎማዓንቲ ኣብ ገዛ፣ መንበር ተሒዝካ ኣብ መጻ ገዛና ክለለ። ማለት እዩ፣ ጋሻ ተዘይመፅኡ ለይወፅእ ኣቕሓ እየ ከርእየኩም። ዘን ንብረት እዚአን ጋሻ ተዘይመፅኡ ኣይወፃይ። ባይዘ እዚኣ ኣብ ብዙሕ ገዛ ዘላ ነገር እያ። ብርጭቆ እዚአን ጋሻ ተዘይመፅኡ ለይወፃሉ ምኽንያት እንታይ ምዃነን ኣረድኦም። እንታይ ማረድና። ኣብ ገዛና እውን ስለ ዘሎ እቲ ነገር እዚ። ዘን ብርጭቆ እዚአን ተጋጭየን ተለኻ ክልቲአን ካትሮኮተርኮቲ ኣሲድ ዝበሃል እኒኦ። ካተሮካቶኮቲ ኮራኣቲ ኣሲድ ዝበሃል እኒኦ። ክልቲአን ኣጋጭኻ፣ ንፍጠር ኣሲድ ኢና። ከረድአኩም እየ ኸዚ ማለት እዩ። ኸስተን ብርጭቆ እዚአን ክልቲአን ኣይከረድኦም ይኮነ። ምሰኒ ኣምዚኣ እዚኣ ትብል ዘላ ማዘር። ኣሲድ ማ ይፍጠር ዘይፍጠር እዩ ንፈልጦ። እዚ ክልቲአን ኣጋጭ ግን ኣሕዋት፣ ኣብ ዙርያኹም ይነሮ ወይ ከዓ ኣብ ስድራኹም ከምዚ ዓይነት ሲሉ ውድ ዝኾነ ኣቕሓ ጋሻ ተዘይመፅኡ ጭራሽ ዘየውፅዎ ወለድና፣ ተስታውሱ ዶ ወይስ ኣጋጢሙኩም ዶ? መቸስ ኣብ ብዙሕ ገዛ ኣሎ ኢለ እየ ሓሲበ። ከምዚ ዓይነት ነገር ኣብ ብዙሕ ስድራ ኣሎ እዩ። ምኽንያቱ እዚ ወለድና ዝኾነ ብቻስ ውድ ዝኾነ ነገር ጋሻ ተዘይመፅኡ ዘይወፅእ ንብረት ማለት እዩ። ቢያንስ ኣብ ዓመት ክልተ ግዜ ሰለስተ ግዜ ብቻ ንጥቀመሉ ኣቕሓ ኣሎ እዩ። ኣይኮነይ ድዩ ኣሕዋት? መስለኒ። እና ቀጽል። ኣነ ማለት እዩ ትሰርሕ ጓል ብጣዕሚ እያ ተቕንአኒ። ማለት ብጣዕሚ ማለት እዩ። እና፣ ዕለት 25 ለለ ድሕሪ ነጋ በርዝደይ እዩ። ዝተወለድኩሉ መዓልቲ ማለት እዩ። እና ቅድሚ ኸዚ፣ ሜክኣፕ ብምስራሕ፣ ፎቶ ብምልዓል ምናምን እየ ለኽብሮ ነይረ። ሎም ዓመት ግን እንታይ ሓሲበ፣ በቲ ለሎ ናይ ትግራይ ኩነታት ልክልተ ኣሕዋተይ ክሰርሓኒ ልኽእላ ክልተ ኣሕዋተይ፣ ኣነ ናይ ጽፍሪ በዓልቲ ሞያ እየ ትፈልጡ ኢኹም። እና፣ ናይ ጽፍሪ ፓኬጅ ተልህበን፣ ማለት ክመሃራ ተልገብረን፣ እሰን ለለ፣ ተለዊጠን፣ ተርእሲ ዓብዪ ነገር እዩ፣ ዓብዪ ቁም ነገር እዩ ኢለ ስለ ዝሓሰብኩ፣ ንክልተ ኣሕዋተይ ጊቭ ኣወይ ክህብ እየ ማለት እዩ፣ በርዝደይ ምኽንያት ብምግባር። እርግጥ እዩ ኣነ ምምሃር ኣይጀመርኩይ ገና፣ ባዕለይ ሰራሕተኛ ኮይነ እየ ዝሰርሕ ኣለኹ፣ ግን፣ ኣይጀመርኩይ። ግን፣ ኣብ እንዳ ጽፍሪ ከፊለስ ከምህረክን ማለት እዩ። እና ጊቭ ኣወይ ልምስዓር መጀመርያ ዕድመ ይገምታ። ዕድመ ይገምታ፣ ካብኡ ግን፣ ልምንታይ ክትመሃራ ሃም ትደልያ ለለክን ምኽንያት ምናምን ኮሜንት ገራለይ። ክልተ ሰብ መሪፀ ናፅፍሪ ትምህርቲ ከምህረክን እዩ ማለት እዩ። Thank you guys. ደስ ዝብል ስለ ዝኾነ እዩ ሒዘልኩም ቀሪበ ደቂ ዓበይቲ። ብጣዕሚ ደስ ዝብል መደብ ስለ ዝኾነ ማለት ፍልይ ዝበለ እዩ። ማለት ከምቲ ትፈልጥዎ ሃፒ በርዝደይ ክኸውን ከሎ ወይ ከዓ ናይ ትውልዲ መዓልቲ ክኽበር ከሎ ብፍሉይ ዓይነት መልክዕ እዮም ዘኽብሩ ብዙሕ ሰባት ዓቕሚ ዘለዎም ማለት እዩ። እና እዛ ሓፍትና ድማ ካብኡ ፍልይ ኢላ ናይ ልደተይ መዓልቲ ብምኽባር ምኽንያት ኢላ ደስ ዝብል ስጦታ እያ ሒዛ መፅያ። ምኽንያቱ ንኣሕዋትና ዝኾን ናይ ስራሕ ዕድል ፈጠራ ሒዛ ስለ ዝመፀት እየ ኣቕሪበልክን ኣሕዋት። እና እቲ ዕድል እዚ ተጠቐማሉ። ብምንታይ? ዕድሚኣ ብምግማት ኣብ ኮመንት ፅሒፍክን ማለት እዩ። እና እቲ ዕድል እዚ ተጠቐማሉ ደቂ ኣንስትዮ ኣሕዋተይ፣ ንዓኽን እዩ። ኣታታይ ሰብ በዚሑ ጋሻ ከምፅእ ኣሎ። ሓበሻ ዲኻ እታ? ዋይ፣ ኣብ ምንታይ ደኣ ወደይ ቦታ ክረኽበልካ ኢና ኸ? ሰብ መሊኡ ስለ ዘሎ ሕጂ በቃ እታ እዩ እዚ ሲኦል ዲኒ ኣሕዋት? ሲኦል ዲኒ? ኣታ ዝራት ሳቡን መተዓቢተይ እንድዩ። እዋይ፣ ኣታ ሸጡኻ ተራ ቦታ የለን ገለ ገለ ዝብሉ ምስ ኣብዚኣ ፅግዕ ኢሉ ምስ ኣብዚኣ ክኸውን ይኽእል እንድዩ፣ እ? ዋ፣ ሲኦል! ግደፍ እንዶ ብህይወት እንዳሃለና ሲኦል ኣይተርእየና ወድኖ። ስማዕ ሸጡ፣ እዚ ማለት ግደፍ። ብሓንሳእ ሓመድ ቁሒምና ዝዓበና መተዓቢትና ኣብ ዘይተሓበርኩ ኣብ ምንታይ ክትሓበሩ? ኣብ ቅድሚ ኣምላኽ። ኣታ ነዚ ሽም ኣይትጸውዓዮ ምሽ ኢለካ? ሶሪ፣ ሶሪ፣ ሓበሻ ከምዚ ኢና ማለት እዩ። ኣብዚ ምሳይ ከጸግዖ ክእል እየ፣ ዋላ ክሕንግሮ ክእል እየ፣ ጸገም የብሉን። ጥራሕ ኣብዚ ይኹን ምሳና። ከምኡ ተኾይኑ ደኣ ኪድ ኪድ በቃ ምስኡ ኹን። ምስ መቃሳቀስኻ ዶ ቀቢሮምኻ ገፋ ኣሎ ሎማዓንቲ። ግደፍ፣ ብህይወት እንከለና ሲኦል ኣይተርእየና። ድሞ ናይ ሲኦል ስራሕ እንታይ ማለት እዩ እዚ? እና መተዓቢተይ ይጭክኑልኩምን ዲኻ ትብለና ዘለኻ? ኣብ ሲኦል ዘለዉ ሕማቕ ዝሰርሑ ሰበስ ንሕና እውን ሕማቕ ከይሰራሕናስ ምስኦም ግዴታ ክንሕወስ ኣለና ማለትካ ድዩ? ግደፍ፣ ግደፍ ወድኖ። ካብ ጥዑይ እንዳይትውለድ። ወይ ዘመን፣ ኣንታ ከመይ ዝበልካ እዩ? ተረጊመ እንድየ፣ ኣጥዑይ ደሓን። ደሓን ተወሊድካ ናበይ ድየ ክየዲ? ኣይዋ፣ ጸጊቡ ድዩ ኮይኑ ኣኺልዎ? ኣንታ ከመይ ዝበልካ እዩ? በቃ ስኸል፣ ኣታ እንታይ እዩ? ፋሽን እዩ። ፋሽን ጌርኩሞ፣ እንታይ እዩ እዚ? ሕዚ ንስኻሲ ናይ ሰብኣይ ስራሕ ከተትሰርሕ እንታይ ይመስለካ ከም ሓሳብ? ዕርፍኻ እንትን ተገበርካ፣ ተዋደድካ ድዩ ዝበሃል? መሳርሕትኻ፣ መሳርሒ ድዩ ዝበሃል? መሳርሒ ካልእ ተስተኻኸልካስ ከመይ ይመስለካ ከም ሓሳብ? እቲ ስራሕ እዚስ ንዓኣ እንደግደፈላ። ወድኖ ሓው ንደቂ ተባዕትዮ ዘነኣእስ ስራሕ እዩ እና ከምዚ ዓይነት ስራሕ ንደቂ ተባዕትዮ ኣይምጥነናን፣ ንዓኻ እውን ኣይምጥነካን ዝሓወይ። ኣይመስለኩምን ኣሕዋት? ሸላን። ወይ ሸላይነይ፣ ኣብ ደቅስ ነይረ። እዛ ምውንጻት ሽዑ ትድቅስ። ያ፣ ናይ ኪስ ከኣ ኣባ፣ ኪስ ከምዚ ክስታይ። በለኒ፣ ዋ፣ ፍትን እየ ማለት። እንታይ እያ ዝበለት? ኣይፈትኒ። ፍትን እየ፣ ሓፍር ኣለኹ። እንታይ እዩ ልክ ትሓፍሪ ኣለኺ? ሃብዮ እንዶ። እቢ፣ ሰዓምዮ፣ ንሱ ተሪፉኪ። ኣይለመድኩን ዘለኹ ጽቡቅ ገይራ። ይሓፍር እየ እኮ። ይሓፍር እየ እኮ። ዋ፣ ሓፈር፣ ሓፈር፣ ሓፈር። ዋ። ዝኸንፈረክ እንታይ ኮይኑ? ዝኸንፈረክ። እሞ ንሱ እንድዩ፣ ንስኻ ማየትኩ እዩ። ኩሉ ሓደ። ኣሃ፣ እሺ። ከመይ ዶ ኣለኻ? እንታይ እያ እንዶ ኮይና ትስሕቕ? ኣነ ምርዳእ ይኽን እኮ። ኣብ ስክሪን እንዲኻ ኣለኻ። እዋ፣ እቲ ጉዳይ፣ ሕፍረተይ። እሺ፣ እሺ፣ እሺ። እሺ፣ እሺ። ሸላ ግንስ ካብቲ ከምዚ ዓይነት ነገር ውፅእ ኢልካስ ሓደ ሓደ ግዜስ ቁም ነገር ዶ ምውጋዕ ኣይትምኩሪ? ስለ ህይወት ምውጋዕ ዝተመክሮ ድኖ። ንእሸን ሕለፍ ሕለፍ ኢልካስ ማርያምን፣ ኧረ ከቢድ። ናጎይታ ሓይሊ ደበለት ዕምበባ፣ እ? ናጎይታ ሓይሊ። መጀመርያ እግዚኣብሄር ጸሎት ናይዘን ኣደታትና ይስምዓዮ። ብዙሕ ሰብ ኣብ ኮመንት ናይዛ ቪድዮ ክንድዚአን ዝኣኽላ ኣደታት ኣብ በዓል ኡጋንዳ ኣለዋ ገለ ክብል ርእየዮ ማለት እዩ። ክቡራት ተዓዘብቲ፣ ከመይ ድና ንጽንት ዘለና? ስደትና ፍሉይ ዝገብሮ እኮ እቲ መንእሰይ ጥራይ ዘይኮነ ወላ እቲ ወላዲ ይወጽእ ብምህላው እዩ። ሎሚ ኤርትራዊት ኣደ ወዳ ከመይ ኢሉ ናብ ኤርትራ ይመጽእ ኢላ ኣይኮነትን ትሓስብ። ከመይ ኢላ እሳ ኣብ በዓል ኡጋንዳ ኣዲስ ኣበባ ከይዳ ናይ ወዳ መርዓ ትርኢ፣ ከመይ ኢላ ደቃ ትርኢ ጥራይ እያ ትሓስብ ማለት እዩ። ምኽንያቱ ኣብ ሃገርና ጥዑይ ምሕደራ ስለ ዘየለ እዩ። ኣብ ጥዑይ ምሕደራ መቸም ክንድዚ ዝኣክል ሰብ ስደት ኣይወጽን እዩ። እቲ ቀደም መግዛእቲ ነይሩ፣ ደርጊ ነይሩ ገለ ትብልዎ ሰባት፣ ከምዚ ሰብ ስደት ነይሩ ድዩ? ከምዚ ሰብ ካብታ ሃገር ይወጽእ ነይሩ? ሓደ ሰብ ሽዑ ዝመጺኡ መንግስተይ 1000 ዓመት ይንበረለይ ይብለካ። ሚልዮናት ህዝቢ እንዳጠፍአ እንዳወጸ ስቕ ኢሉ ዝርኢ መንግስቲ ያኢ ከም መንግስቲ ተሓሲቡ። ብዝኾነ ናይ ሃገርና ነገር ክንደልና ክንዛረበሉ፣ ፈሊጡ ደቀሰ ነቕኒቕካዮ ኣይሰምዕን ከም ዝበሃል፣ መብዛሕትኡ ሰብ እንዳፈለጠ እዩ ደቂሱ ዘሎ ማለት እዩ። ኣደታትና እግዚኣብሄር ጸሎትክን ይስምዓዮ። ናብቲ ናተን ምህለላ ከሰጋግረኩም ኣየሳእነና። ብሩኽ መዓልቲ። ከቢድ እዩ ግን ማርያምን፣ ክንድዚ ዝኣክል ኣዴታት ኣብ ዓዲ ደኣ እንታይ ቀሪልካ እኮ ኢኻ ትሓስብ። ማርያም ምግናን ገለ ኣይኮነን ኣሕዋት፣ እዚ ኣብ ምግናን ገለ ዘይኮነ፣ እዚ ኣብ ዓድስ ክንደይ ኣዴታት ቀሪየን ኢልካ ኢኻ ክትሓስብ ዝግባእ። ሕዚ ኣብዚ ሰዓት እዚ ክንደይ ኣዴታት ደኣ እየን ቀሪየን ኣብ ኣስመራ ወይ ከዓ ኣብ ኤርትራ? ኣሕዋት፣ ፍርቂ ሚልዮን ዝኾና እኮ እየን ኣብዚ ብዘይ ምሕሳብ ማለት እዩ። ኧረ በስመ ኣብ፣ ከቢድ እዩ፣ ከቢድ። ግን ዓዲ ኣብ ሕማቕ ክትወድቕ ከላ ከምዚ ዓይነት እንትን እዩ ዝፍጠር፣ ከምዚ ዓይነት ነገር እዩ ዝፍጠር። እና ትግራይና ላይ ያው ባይዘ በቲ ትኸዶ ዘላ ሕዚ መንገዲ ጽባሕ እንታይ ከም ንኾነ ይንፍለጥ ንሕና እውን። ሓደ ወዲ ኣስመራ ሞይቱ ካብ ዝብሉኒ ናይ 900 ፋራት፣ ኣነ ኸ ሓደ ወዲ ኣስመራ ሞይቱ ካብ ዝበሃል፣ ስምዕዋ፣ ቃለይ ስምዕዋ። ሓደ ወዲ ኣስመራ ሞይቱ ካብ ዝበሃል፣ 1 ሚልዮን ፋራ መኪና ረጊጻቶም ተኻዕዮም ተዝበሃል፣ ማርያምን ኣይምሓዘንኩን። ሓደ ወዲ ኣስመራ ክጎድል የብሉን። ወዲ ኣስመራ፣ ወዲ ኣስመራ እዩ ኩሉ ግዜ። ኣዝማሪኖ is ኣዝማሪኖ፣ the best of on the world። በቃ። ወላዲተይ፣ ሓደ ወዲ ኣስመራ ሞይቱ ካብ ትብሉኒ፣ 1 ሚልዮን ፋራስ መይቶም ተልኩምኒ፣ በቃ ዕልልልልልል ይብል። ኣነ ፋራ ብጣዕሚ እየ ዝጸልእ። በቃ ፋራ ኣይፈቱን፣ ኣይፈቱን። ደቂ ኣስመራ ክትንከፉ የብሎም። ደቂ ኣስመራ ብዓሸር ገጥ እኮ እዮም ደቂ ኣስመራ። በቃ ማሕሴ ኣስልታት ነገራት ከመም ዝመፁ። ንኤርትራውያን ብጣዕሚ ኢኺ ኣፍቂርክዮም ትመስለኒ ኢኺ። መን ኢኺ? ነርኪ ሽምኪ መን ኢኺ? ዓለም ቦሻዕ። ምስ ኤርትራውያን ሓያል ፍቕሪ እኒኤኪ ማለት እዩ። ምፍታው ክትጽላ ነገር ኣይኮነ። ፋራ ግን እኮ ምንቃሕ ይኽኣል እዩ። 1 ሚልዮንስ በዚሖም። ቢያንስ ብተወሰነ መልክዕ ትገብሩ እየ። ተም ቁጽሪ ኣብዚሕክዮም። 1 ሚልዮን ብዙሕ ሰብ እዩ። ለምሳሌስ 1 ሚልዮን ትግራዋይ ተዝኾንስ ኩሉ እናጠፍአስ ምንም ኣይመስለኪ? ኣም ሓሳብ እየ። እና እዚ ካብ ረኣና እውን ናብቲ ዝቕጽል መደበይ ክወስደኩም። እሱ ግን ዓለም ቦሻዕ ብዛዕባ ነሽነሽ ዝበለትኒ እስቲ ሕጽር ዝበለ መደብ እኒ ሓቢርና ንከታተል። ነሽነሽ፣ ነሽነሽ ከዓ ክቃወም ደሊ፣ ኩሉ ሰብ ክፈትዎ ደሊ፣ ተቆርቂሩ ይነብር ነሽነሽ። ቁርቁሪ። ስማዕ ነሽነሽ፣ ቅርቁር ኢኻ። ቀደም እዩ እምበሪ ሕጂ ከይብልዎ ኢሉ ዝቃወም እምበር፣ እቲ ናይ ምቅዋም ርእሲ የብሉን። በቃ ከመይ ገይሩ ኣትራክቲቭ ይገብር፣ ከመይ ገይሩ እታ ቪድዮ ቤላ ትኸደሉ፣ ከመይ ገይራ ትረኣየሉ ገለ እምበር፣ ሕጂ ስማርት ስለ ዝኾነ፣ ወላ እታ ሃገራዊ እኳ ንነሽነሽ ክሳይ ትገብር፣ ፖለቲካ ገዲፍዎ እዩ። ኣጽኒዕና ክንገልጸልኩም ኢና፣ ንኽስቶ ጌጋ ገሊጽ፣ ወንግለጽ እስከ፣ ንግለጽ፣ ጸሓፉ። ናይ ነሽነሽ ከመይ ገሊጽናዮ፣ ነሽነሽ። ወላ እቲ መሽሙ ከምኡ እዩ። ነሽነሽ ግን ከመይ መሲልኩም? ከምዚ፣ በቃ፣ ጎራሕ ማልቲ ሲስተም ኮይኑ ድኸ። ጎበዝ፣ ጀግና። ኣነ ፈትየ ኣለኹ ኣሕዋት። ኣነ እዛ ነሽነሽ መንገዲ ብጣዕሚ ተመቻትኒ እያ። ኣይመስለኩምን ኣሕዋት? ማለት ኩለ ማእኺልካ ምኻድ ዝመስልዎ ነገር የለን። ደሞ እንተ እንትኾን የብልካን። ሲካ ንገንዘብ ኢልካ ተቐያየር ሰብ ክትከውን የብልካን። ንገንዘብ ኢልካ ተቐያየርና ሸያጥ ዓድኻ ሸያጥ እንትንካ ክትኮን የብልካን። ግን ንኹሉ ዘይቐይም ኣብ ፖለቲካ እውን ዘይኣተኻ ምኻድ ድማ ዓብዪ ነገር እዩ ይመስለኒ። ኣይመስለኩምን ኣሕዋት? ያው ናይኹም ሓሳብ ኣብ ኮመንት። ኣቲ ኣይኮን ናትኪ ኣብ ቴሌግራም ተዘርጊሑ ዝውዕል መሸኒትኪ ብፈጸጋም ብገለ ኧረ ሞኒካ፣ ኧረ ኣፍካ ኣደብ ግበርሉ። ብኽንደይ ብኽንደይ ዱማንዳ ዝኽፈት መሸኒት ከማን ፈጊዕዎም ዝማዳት ሎሚ ናትኪ ብንፋስ ዝሃረሞ እልፊ ፈጸጋ ብኢድክን ገለ መለ በራቑኢትኪ ማህጸንኪ ልሾ ዝገበርክዮ መን ኣደ ክገብረኪ ናይ ኣኺ ዝትበጽሒ ኪድ ናብቲኦም ናትኪ ኣሕዋትኪ ዘለኺ ብዝኾነ ኤርትራዊ ናይ ኮም ይከብርኒ ይብለኪ ኣለና። ንፋስ ዝሃረሞ ብፈጸጋ ዓደ ዝተዘርኦ በዚ በዚ ተበጃጀለ ብጽፍርኺ ተበጃጀልክዮ መን ክገብሮ? ኣታ ካብ ጽርፍኺ ገሌኽን ኣት እንዳ ማዳም ትሰርሓ መዓት ጀርምስ ገለ ነእቲኽን ኣውደ ኣባላሽኽን መን ክገብሮ ናትኪ? ንመን ክተጀግልዮ? ሞኒካ፣ ሞኒካ ኣፍካ ዶ ጎርሎ። ዋጋ ብፍላይ እዞም ኤርትራውያን ዋጋ 15 ሳንቲም ብርጭቕ ምጥሪ ኣይገብሩን እዮም። ምጥሪ ክኸብር ክኽእል ኣለዎ። ምጥሪ ተመንዮም ክረኽብዎ ኣለዎም። ከፍተህ ግባ ቴሌግራም ንዓመፅኻ ንፋስ ኣሎ ኩሉ ዓለም ንሪኦ እዋን። ኣይርእይዎን እዮም ጥራይ ፖስት ግበርዮ መዓረ። ኣሕዋት ክተረኻብኪ። ከምዛ መዓልታዊ ዘጥልቁልኪ ናትና እኮ ኣብ ዓመት ሓንቲ ግዜ ከም ባጀላ። ጽምም ኢላ ዘላ ናትና ማዕርያትኪ ዲጋ ግርሰት ሓምቢስካ ከም ድሌትካ ትወጽእ። እና ተመሲሉ። ሌላ እየተናገርኩ ሲ ኢየሱስ ይወድሻል። ኢየሱስ ጌታ ነው። እኔስ መቼ ሽፍር ነው አልኳት። ኢየሱስ ጌታ መሆኑ አውቃለሁ። እዚህ መጥታ አቴንሽን ለማሳብ ከባሏ እየተደባደበች፣ ባሏ ሸርሙጣ ከሌሎች ላይ ልትሸረሙጥ ብላ ጴንጤ የሆነችው፣ ባል አጥታ ሰካራም የነበረችው ጴንጤ የሆነችው እዚህ መጥታ እኔ ስለ ሌላ አወራለሁ። ጌታ ነው። እኔ ሽፈር ነው አልኳት አላልኳትም። ስለ ኢየሱስ አላወራሁም እኔ። አላልሽም። ስለዚህ she is attention seeker። ምን ትለኛለች? እኔ ኢየሱስ ጌታ ሆን ትሄድ። አሁን ይሄ ያለሽበት ነገር በቃ ስለ ኢየሱስ ስበክበት። እኔ መልስ ልሳደብበት ነው እዚህ ቁጭ ያልኩ። ወንጌል ልሰብክበት አይደለም። ወንጌል ለመስበክ፣ የውሸት ወንጌል ለመስበክ ጌታ አልሳበኝም። ጌታ እዚህ ሁኜ ለዚህ ብድብድ ህዝብ ለመስደብ ነው የመጣሁ እዚህ። I'm not pastor። ስለዚህ እኔ ስለ ሌላ አወራለሁ፣ እሷ መጣ ኢየሱስ ጌታ ነው። ዋ፣ ብስብስ እያልኳት ነው። እኔ ደግሞ ይሄ ነው የነበረ። እና ኣሕዋት፣ እዚ ካብ ረኣና ድማ ናብቲ ናይ መወዳእታ መደበይ ክወስደኩም። ንሱ እውን ብያዳ ፕራንክን ብናቲ ባርበርን እንታይ እዩ ተፈጢሩ? እስቲ ኣዶናይ ኣብ ማእኸል ሽማግለ እዩ ኮይኑ እኒሀ። እዚ መደብ ብሓደ ንከታተሎ። ሰላም የአገሬ ልጆች፣ እንደምን አላችሁ? እንግዲህ ካጠገቤ ናቲ አለ፣ እዚህ ጋር ደግሞ ያዳ አለ። በዚህ ሳምንት በጣም እየተወራ የነበረ አንድ ቪዲዮ አለ። እሱ ደግሞ ፕራንክ ቪዲዮ ነው። Which is ያዳ ወንድሜ እንደ ፖሊስ ሆኖ ናቲን ፕራንክ ሲያደርገው ማለት ነው። የሆነ ወንጀለኛ አለ፣ አይተኸዋል ወይ አላየኸውም ብሎ ሲጠይቀው ማለት ነው። ናቲ ደግሞ ወንጀለኛውን አይቶ ከዛ ሲፈራ አላየሁም ምናምን ሲል ማለት ነው። እንደዚህ አይነት ቪዲዮ አይታችሁ ከሆነ ብዙ ሰው እያወራበት ይገኛል። እና አሁን አንድ ነገር ልላችሁ እፈልጋለሁ። ያዳ እንግዲህ ከዚህ በፊት እኔን ፕራንክ አድርጎኛል። በጣም ገብታችሁ ማየት ትችላላችሁ ከፈለጋችሁ። አሁን ደግሞ ናቲ ወንድሜን ፕራንክ አድርጎታል። ይህ ፕራንክ ግን እንደጠበቀው አልሆነም። Which is ካሰቡት እቅድ ተቃራኒ ነው የሄደባቸውና ሁለቱም ማውራት የሚፈልጉት ነገር አለ። በተለይ ያዳ ደግሞ ማለት የሚፈልገው ነገር አለ። እድል ውስጥ ያዳ። ዛሬ ማውራት የፈለግኩት ምንድን ነው? መጀመሪያ ነገር ናቲን በጣም እንደውም ቆሜ ይቅርታ ማለት እፈልጋለሁ። ማርያምን ድጋሚ ይቅርታ፣ ያኔም ይቅርታ ብያለሁ። ምንም ችግር የለውም። ለእኔ እኮ it's normal። ምንም ይቅርታ መጠየቅ አይጠበቅብህም። Because የዛኔም ቪዲዮ ካለቀ በኋላ አላማውን ተረድቼዋለሁ። አንተ ብዙ ደክመሃል፣ ለፍተሃል፣ ጋርድ ማምጣት አለ፣ ሴቶችን ማዘጋጀት፣ ብዙ ነገር አዘጋጅተሃል። ከዛ ሁሉ ነገር በኋላ እንዳትፖስተው ማለት እችል ነበር፣ ግን መስዋዕትነት ስለከፈልክ በፍቃዴ ፖስት አድርጋል። ከዛ በኋላ ቪዲዮ ቲክቶክ ሰርተናል። ከዚያ በኋላ ቪዲዮዎችንም ሪፖስት አድርጌልሃለሁ ምናምን። So የኔ ፋኖች ነው ቅር ያላቸው እንጂ እኔ ምንም ኖርማል ነው። አሁን ቪዲዮ መስራት እንችላለን። ቆየና በዚህ ሳምንት እንኳን ሁለት ጊዜ ምናምን ተገናኝተናል እና ለእኔ ኖርማል ነው ወንድሜ፣ ምንም። በጣም ነው የማመሰግነው። ግን እኔ ማለት የምፈልገው ምንድን ነው፣ ንጹህ ልብ ነው ያለህ። ሳገኝህ በደንብ እንደዚህ በአካል ሳቅህ ማንነትን ወይ ፐርሶናሊቲን ያደነቅኩት። ከዛ በፊት ግን የምታደርጋቸው ሀስሎች ከስፒድም ጀምሮ ሌሎችም ብዙ አሉ እና እዛ ላይ እኔ ተጨማሪ መሆን ያሳዝኖኛል። እኔ ያሰብኩት በሌላ መንገድ ነበር። ያኔም ፈቃደኛ ባትሆን ሁለት ሶስት ፌመሶች ቪዲዮቸው ተቀምጧል። ፈቃደኛ ስላልሆኑ፣ አንተ ፈቃደኛ ስለሆንክ ልፋቴን አይተህ ፖስተው ስላልከኝ ነው። እዚህ ፖይንት ላይ መጀመሪያ አንተም ያን ቀንም ይቅርታ ብዬ ስለነበር ተመልካቾችን ግን ያንተ አድናቂዎችን በንጹህ ልብ ነገሩን ለማጋጋል ሳይሆን አንተን ዲፈንድ ለማድረግ አስበው አሳዝናቸው ላወሩ ሰዎች ከልቤ ይቅርታ እላቸዋለሁ። ከይቅርታ በኋላ ደግሞ ማስረዳት እንፈልገው ምንድን ነው፣ ከዚህ በፊት በጣም ብዙ ፌመሶችን ፕራንክ ስሰራ እኔ የእነዛን ፌመስ ጥሩ ጎን ማውጣት ነው የምፈልገው ወይም ደግሞ ማሳቅ ነው የምፈልገው። አሁን ማሳቅ ሳይሆን ሶሻል ኤክስፐሪመንት ነበር። ፖሊሱ መጥቶ ወንጀለኛ ሲፈልግ ህዝቡ ይተባበራሉ። ይህንን ፈተና ናቲ ያልፏል አያልፈውም ወይ የሚል ነበር። በቃ አይዲያው ይሄ ብቻ ነበር። ከዛ ያመጣሁት ጋርድ የትወና ልምድ ስላልነበረው ነርቨስ ሆኖ መስመሩን አልፏል። ደግሞ ነግሬዋለሁ፣ በንግግር ብቻ አስፈራራው ብዬዋለሁ። ግን አልፏል መስመሩን። ያን ደግሞ እኔ ተደብቄ ስለነበር አላየውም። መጥቼ ካየሁት በኋላ ደንግጬ ሶሪ ብያለሁ። ታውቃለህ፣ ያው ተመልካቾችን ለማስረዳት። ስለዚህ አዱ ይሄ ነው። አንተን ፕራንክ ሳረግህም አይነ ስውር ሆኜ ምናምን ሀሳቡ ግልጽ ነው። ያንተን በጎ ነገር ማውጣት ብቻ ነው የምሰራው። ባይ ዘ ወይ ይሄ ፕራንክ ሌላ ሰው ላይ ቢሆን ኖሮ ኖርማል ይሆን ነበር። እኔ ማለት ካሳለፍኩት ነገር አንጻር እኔ ላይ የተለየ ከለር ኖሮ እንጂ እሱ ለእኔ ምንም ኖርማል ሰውም እንደሚወድህ አይተናል። ባይ ዘ ወይ ደስ የሚለው ነገር እኔን ሰደቡኝ እኔም እንጂ በጣም ማመስገን እፈልጋለሁ። እጅግ በጣም ሰፖርት ላደረጋችሁኝ በጣም ነው የማመሰግናችሁ። ግን አይምሮዬ ላይ ምንም የፈጠረው ነገር የለም። ኖርማል ነው። Thank you so much። በቃ በጣም ናቲ አታውቁትም እንጂ በአካል ብላክ ቤልት ካራቴ በደንብ ብላክ ቤልት እንትን አለው። ማርሻል አርት በደንብ ይችላል። ስለዚህ ግን እውነቴን ነው እንዳትፈታተኑ ነው። የህይወት ማርሻል አርት አለው ብላክ ቤልት ማለት ነው። እኔን እያሰብኩ። ከማደንቅለት እሱ አንድ ነው ናቲ። እና ሌላ ደግሞ ያዳ አንተም አይ ቲንክ አሁን ገብቶሃል ብዬ አስባለሁ። ሁላችንም ማገናዘብ ነው መጨመር ያለብን ከአሁን በኋላ። ትምህርት ሆኖኛል። ባይ ዘ ወይ በቃ አንተም ስትመክረኝ ነበር። ከዚህ በኋላ ያሉ ነገሮች በጣም ተምሬበታለሁ። በጣም ሁለት ሶስት አስቤ ነው የምሰራው ሞር ደግሞ ከዚህ በኋላ። እና ብቻ አንተንም ተመልካቾችንም ይቅርታ፣ አዱንም በጣም ነው የማመሰግነው። Yes, thank you so much. I hope ይቅር ብላችኋል እሱ። Thank you ወንድሜ። Yes፣ ናቲ ደግሞ እውነት ሊታዘንለት የሚገባ ወጣት አይደለም። በጣም ብታዩት ምን ያህል እንደሚሰራ ይህ ልጅ፣ እውነቴን ነው የምላችሁ፣ ትልቅ ደረጃ ስለሚደርስ እኔ አያሳዝነኝም፣ እኔ ያኮራኛል እንጂ። እና ስለዚህ እወዳችኋለሁ። ላይክ፣ ሰብስክራይብ፣ ፎሎ ምናምን ምናምን እያደረጋችሁ፣ የማን አካውንት እንደሆነ አላውቅም። ናቲ፣ መገፋት አይከብድም? መገፋት? መገፋት ማለት ቲክቶክ ከጀመርክ ጀምሮ፣ ስፔሻሊ በዚህ ዓመት ከአይሾ ስፒድ ጊዜ በጣም ብዙ ሰው እየተረበ ነበረ። ያው እየተገፈተርክ ምናምን ቪዲዮ ወጥቶ ነበር እና በጣም ብዙ ሰዎች እየቀለዱብህ ነበር። ከዛን ጊዜ ጀምሮ እስካሁን እንግዲህ በተረባ አሳልፈሃል ብዙ ጊዜ እና እንዴት ነው? ከባድ ነው? ሰዎች ማየት የሚፈልጉት የሆነ ውድቀትን፣ ኔጌቲቭ ሳይድን ይመስለኛል አይ ቲንክ። እኔ ደግሞ በጣም እየተሳካልኝ ነው። ኢትዮጵያ ውስጥ ቤስት ባርበር የሚለውን ትልቅ ብራንድ ገንብቻለሁ። ቤስት ባርበርም ነኝ። ውድ የማስከፍለው እኔ ነኝ ብዬ አስባለሁ። አሁን ኢትዮጵያ ውስጥ ማለት ነው። በፀጉር መስተካከል ደረጃ ለአንድ ግለሰብ የማስከፍለውን ያክል ሌላ ያስከፍላል ብዬ አላስብም እና ይሄን አሳክቻለሁኝ። ኢንተርናሽናል የሆነውን ትልቁን የዜና እንትን ዴላን ፔጅን ፀጉር አስተካክያለሁኝ። ብዙ ራፐሮች፣ ብዙ የውጭ ታዋቂ ሰዎች ዲኤም አድርገውልኛል። ይህን ግዴታ ማሳየት አይጠበቅብኝም፣ ስኬቱ ለእኔ ስለሆነ። ሶ መገፋት ለእኔ ማለት አላማ ስላለኝ ነው ያንን ነገር እየሄድኩ የነበረው። በቃ ለዛ አላማ ዝቅ ብዬ ማለፍ ስለነበረብኝ ነው። ኢጎዬን ትቼ ምናምን እኔ እኮ አሁን ታዋቂ ነኝ፣ እኔ እኮ የአዶናይ ፀጉር አስተካካይ ነኝ፣ እኔ እንትና እንትን ነኝ ብዬ መቆም አልፈለኩም። እንደዛ ከተኩራራሁ እዛው ባለሁበት ነው የምቀረው። ከኔ በኋላ የመጡ ሰዎች፣ አክቲቭ ሰዎች አልፈውኝ ይሄዳሉ። ሶ መገፋት ጥሩ ነገር ነው። የምታስታውስ ከሆነ የሆነ ጊዜ እንደዚህ ብዬ ነበረ። ሁሌም ድንጋይ ይጣልብሃል። ሁሌም አለ። በቃ ወደ ስኬት ስታቀና አንድ ተራቢ ይኖራል፣ አንድ ምቀኛ ይኖራል፣ እንከን የሚያወጣ ሊያወድቅህ የሚሞክር ሁሌም አለ። እነዚህ የሚጣሉብህ ድንጋዮች ግን ቤት መስራት ትችልበታለህ ወይ በእነዚህ ድንጋዮች? አንዳንድ ሰዎች እኔ ስመለከታቸው ወደ ስኬት ማቅናት ይጀምሩና ተራቢ ይመጣባቸዋል፣ ድንጋይ መጣል ይጀምራል። እነዚህ ድንጋዮች ግን መጠቀም ሳይሆን ምንድነው የሚያደርጓቸው? መደበቂያቸው ይሆናሉ፣ ይሸሸጋሉ፣ በቃ ይሸሻሉ ከነዚህ ድንጋዮች። አንተ ግን አልሸሸህም እና ትልቅ ጥንካሬ አለ ብዬ አስባለሁ አንተ ጋር፣ ብዙ ሰው ያላየው ማለት ነው። በጣም። ኤንድ በውስጥ ደግሞ ሳይታይ ብዙ ነገር ታሳልፋለህም ብዬ አስባለሁ። ቢኮዝ እኔ ለራሴ በብዙ ተረባ ስላለፍኩኝ የሆነ እረዳሃለሁ እና አይ ቲንክ ሰዎች ካንተ ብዙ መማር ነው ያለባቸው። ስፔሻሊ አሁን በደረስክበት ደረጃ ማየት ያለባቸው አንተ መገፍተርህን፣ መገፋትህን፣ ሰው መቀለዱን ሳይሆን ይህ ሁሉ ቀልድ ወደ አንተ እየተጣለ እያለ፣ ይህ ሁሉ ተረባ እያለ፣ ይህ ሁሉ እየተገፋ አለማቋረጥህ ምንድን ነው እንደዚህ ጠንክረህ እንድትሄድ እያደረገ ያለው? እነሱስ እንደዚህ ለህልማቸውና ለዓላማቸው እንደዚህ ቢጣጣሩና ቢሟሟቱ የሚፈልጉት ህይወት ላይ መድረስ አይችሉም ወይ? እና ራሳቸው ቢጠይቁ። እና ከቀልድ በላይ እኔ እውነቴን ነው የምልህ፣ ከቀልድ በላይ እኔ ሌላ ነገር ነው የማይብህ፣ ጥንካሬ ነው የማይብህ። ስለዚህ አንዴ ሁላችሁም ጭብጨባ ለናቲ ወንድሜ። ያው ቤተሰብ ከም ትሰማዕሞ ይመስል ብያዳ ፕራንክን ብናቲ ማንን ዝተፈጥረ እዚ እዩ ነይሩ። ደቂ ዓበይቲ፣ ከም ትሰማዕሞ ይመስል እዚ ካብ ረኣና እውን ናይ ሎሚ መደበይ እዚኦም መስሉ ነይሮም። ብኻሊእ ቪድዮ እስካዕ ንራኸብ። ብጣዕሚ እየ ዝፈትወኩም። እዚ ቪድዮ ተመችኩም ላይክ ምግባር ከይርሳዕ፣ ከምኡ እውን ሰብስክራይብ ምግባር ከይርሳዕ እዩ። ብኻሊእ ቪድዮ እስካዕ ዝረኸብኩም ደሓን ኩኑለይ። ብጣዕሚ እየ ዝፈትወኩም። መቸኹም። ሸር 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 ኣሰይ ሸር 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 ላይክ።